ሰላም ተኸታተልቲ ማኪ ሚድያ ለማዓንቲ ሒዘልኩም ቀሪበ ዘለኹ ብጸጋ ብርሃን ጎይቶኦም ዝተጻሓፈ ዛንታ እዩ። ሰናይ ምክትታል። ኣዒንተይ ዘምጻዓለይ መዘዝ ሕጽር ኢላ ናብ ርጉድ ዝኸደ ትርር ዝበለ ኣካላት እትውንን በዓል ተሰጡም ነፍስያ ቀይሕ ሕብሪ ገጻ ከም ብርሃን ደሚቑ ንምጭውነታ ዝያዳ ይራግዶ ስሩዕ ደርግስና ወትር ብፍሽኽታ ትስንዮ ብምዃና ንመልክዓ የድምቆ ትሕትና ዝመልኦ ኣካይደኣ ካብቲ ብሰብ ዘሙግሳ ሓደዩ ሕጂ ጓል 27 ዓመት ዘላ ሰላማዊት ሞገስ ኣብ ኣስመራ ከባቢ ኣኽርያ ተወሊዳ ዓብያ ስድራኣ ንዓኣን ምንኣስ ሓፍታን ምስ ወለዱ ክስልሱ ይከኣሉን ኣብታ ጽብብ ኢላ 4x4 ዝኾነት ብኽራይ ዝቕመጥዋ ገዝኦም ምስ ወለዳን እንኳ ሓብታን እናተቐመጠት እያ ንጉዕዞ ህይወታ ኣሃዱ ኢላ ዝፈለመት ኣቦኣ ኣቶ ሞገስ ኣብ ውሽጢ ዝተፈላለዩ ኢድ ስራሓት ዝፈሪሉ ብቦታ መሓዝነት ዝፍለጥ መደብር መንከሽከሽ ፋርኒሎ እናሰርሑ ብምሻጥ ዕለታዊ መነባብሮኦም ዝመርሑ ብምዃኖም ኣብቲ ከባቢ ብኣብነት ናይ ስራሕ እዮም ዝግለጹ። ኣዲኣ ግን ኪኖ ስራሕ ገዛ ዝሓልፍ ፍሉይ ስራሕ ኣይነበረንን። በዚ ምኽንያት ዕለታዊ መነባብሮታ ስድራ ዳርጋ ካብ ኢድ ናብ ኣፍ ክበሃል ይከኣል እዩ። ሰላማዊት እዚ ድሕረ ባይታ እዚ ካብ ዘለዎ ስድራ ክሳብ ሕጂ እትቐመጠሉ ዘላ ኣኽርያ ዝተወለደት ክሳብ ዕድሚኣ ንትምህርቲ ዝኣክል ድማ ከም ኩሎም መሳቱኣ ምስ ደቂ ገዛውታ እናተፃወተትን ንስድራኣ ንኣሽቱ ናይ ገዛ ሓገዛት እናገበረትን ንጉዕዞ ዓለም ተላልያቶ ጓል 6 ዓመት ምስ ኮነት ናብ መባዕታ ቤት ትምህርቲ ክትፍልም ብወለዳ ተመረቐት። ኣሃዱ ኢላ ድማ ናይ ትምህርቲ ህይወታ ፈለመቶ። ኣቦኣ ኣብ ስራሕ ውዒሉ ዝኣቱ ብምዃኑ ወላዲታ ድማ ትከታተላ ብዘይ ምንባራ ካብ ፈለማያ ኣብ ትምህርቲ ዘይምግዳስ ዘንጸባረቐት። ንሳ ብዛዕባ እዚ ከምዚ ትብል ክገርመኪ ካብ ቀዳማይ ክፍሊ ጀሚረ ብዙሕ ኣብ ትምህርቲ ግድስተ ይነበርኩን እዚ ክብለክ ከለኹ ግና ዝኸፍእን ሕማቕ እውን ኣይነበርኩን። ካብ ቀዳማይ ክፍሊ ብማእኸላይ ገምጋምዬ ትምህርተይ ዝከታተል ነይረ ክሳብ 5ይ ክፍሊ ድማ ከይተረፍኩ ናብ ማእኸላይ ደረጃ ቤት ትምህርቲ ዳሉል ሰጊረ ኣብ ክፍሊ ተሓዊሰ ምምሃር እምበር ናብ ገዛ ምስ ተመለስኩ ተገዲሰ ኣጽንዕ ኣይነበርኩን። ኣቦይ ዝያዳ ኣብ ስራሕ ይውዕል ብምንባሩ ምክትታል ይገብረለይ ኣይነበረን። በቃ ዘውዕለንየ ዝውዕል ነይራ። ትምህርታ ብኸመይ ከም ዝፈለመትን ከም ዝቐጸለትን ብዘይሕብዕብዕ ነጊራትኒ። ኣብ ዕላላ ግርህነት ከንብብ ከኣልኩ ግርህነታ ምስኣ ዝተፈጠረዩ ብማል ድማ ኣብ ሓደ መደምደምታ በጻሕኹ። ንስኽኸ ምስ ጊዜ ጥቕሚ ፍልጠት ኣይተረድአክን ማለት ድዩ ኢለያ ስክፍ ተሓዊሰ። ምስ ምውሳኽ ዕድመ ስለምንታይ ክበርህላ ከም ዘይከኣለ ክፈልጥ ደለኹ። ዋላ ናብ ማእኸላይ ደረጃ ምስ ሰገርኩ ከምታ ዝነበርኩዋ ይቐፂለ። ናይዚ ምኽንያት ድማ ዘይተገዳስነት ሓንሳብ ናብ ነፍስኻ እንተቐሪባ ክተርሕቓ ኣመና ከቢድ እዩ። ናተይ ጸገም እዚ እዩ። ተኽኺት ካብ ግዘ ናብ ግዘ ኣብ ነብሰይ እናቐረበት ምፍላይ ኣብያትኒ ኩሉ ምሳኻ ዝፍጠር ኮይኑ ይስምዐኒ ወይ ድማ ቀስ ብቐስ ተማዕብሎ ተኽኺት ዋላ እኳ ምሳይ እንተ ዘይተፈጠረት ኣብ ውሽጢ ሰራውር ደመይ ኣትያ ክተስፋሕፍሕ ኣነ የፈቒደላ ከም ዋዛዋዛ ንኹሉ ሸለል እናበልኩየ ዝኸይር ነይረ። እዚ ድማ ባዕለይ ዝፈጠርክዎ እዩ።
ናይ ወላዲ ዘይተገዳስነት ከዓ ተወሳኺ ጠንቂዩ ንሕመቐይ ወላዲ ኪኖ ቀረብ ምቕራብ ተገዳስነት ካሕድረልካ ኣለዎ ድሕሪ ምዋል ብዝተሰላችዎ መንፈስ ዓይነይ ጠሚታትኒ ትምህርቲ ክሞ ኣይዛዘምክን ፍሽኽ ተሓዊሰ ንሕምቀታ ከየጉላኽኩ ተወከስኩዋ ኖ ጠርበሽበሽ እናበልኩ ናይ ሻድሻይን ሻውዓይን ትምህርተይ ተኸታቲለ ኣብ 2002 ናብ ቤት ትምህርቲ ካልኣይ ደረጃ ይሳቕተወለ መድህንየ ሰጊረ ሓንቲ ጽብቕቲ ኣመል ነይራትኒ ተስፋ ዘይምቑራጽ ኩሉ ቀሲልካ ከም ዝብጻሕ ዝኣምን ነይረ ኣብ ሓንቲ ክፍሊ ደጊመ ይፈልጥን ዘዕግብ ውጽኢት ግና የምዝግብ ኣይነበርኩን ከም ዘይውዳእ የለን ናይ 11 ክፍሊ ትምህርቲ ዛዚመ ናብ ሳዋ ወሪደ ኣብቲ ቦታ ከዓ ፍልይ ዝበለ ባህሪ ይጸኒሕኒ ትሕኺት ቦታ ዝበሃል የብሉን ኩሉ ብሓባራዊ ስራሕ ይዝካየድ ኣነ ድማ ምስ ግዜ ክጓዓዝ ንብሉ እዩ ንኹሉ ለሚደ ትሕኺት ካብ ነብሰይ ርሒቐያ ቀስ ብቐስ ናይ ስራሕ ልምደ ጥሪ ከም ሰበይ ኣብ ኩሉ ንጥፈታት ኣሃዱ ክሳተፍ ጀሚረ እዚ ንዓይ ኣብ ዝሰዓበ ህይወተይ ማራ ይጠቒሙኒ ኩሉ ተማሂረን ፈሊጠን ኣብ ሃገራዊ መልቀቕ ፈተና ማትሪክ ተሳቲፈ ነጥቢ ግና ከምፅእ ኣይከኣልኩን ሰረት ዘይለ ከመይ ገይሩ ክመፅእ ርእሳ እናነቕነቐት ተዛሪባትኒ እንታይ ደኣ ገበርኪ መጻኢ ኣካይዳ ከመይ ከም ዝኸውን ንምፍላጥ ተወከስኩዋ ክገርመኪ ከመይ ዕድል ዘለዎ የለን ካብ ማትሪክ ምስተረፍኩ ሙያዊ ትምህርቲ ክመሃሬ ዕድል ረኺበ ብኣተሓሕዛ መዝገብ ተማሂረ ድሕሪ እዚ ትምህርቲ ብቐጥታ ናብ ሓደ ካብ ኣብያተ ጽሕፈት ምምሕዳር ዞባ ማእኸላይ የተመዲበ እቲ ስራሕ ዝጽላዕ ኣይኮነን ብዓብዩ እውን ብዛዕባ ነፍስኻ ክትሓስብን መጻኢ ህይወትካ ምስ ንጥፈታትካ ከም ዝተኣሳሰረ ክግንዘብ ክኢለ ከመይ ኣይተረድአንን ንዘረባኣ ኮሊፈ ክተረድአኒ ተወከስኩዋ ማለት ዕድመና ሰጎመ ክኸይድ ምስ ጀመረ ኣብ ህይወትካ ግድን ክትገብሮ ዝግባእ ነገራት ኣሎ ክሳብ መዓዚኻ ሞ ብዛዕባ ነፍስኻ ጥራሕ እናሓሰብካ ብዕሽነት ክትነብር ብዛዕባ መጻኢኻ እውን ክትሓስብ ኣለካ ኣነ ድማ ናብ ስራሕ ዓለም ምስተዋፈርኩ ንስድራይ እንታይ ክሕግዞም ኣለኒ መጻኢኸ እንታይ ክኸውን ኣለዎ ህይወተይ ብኸመይ ክመርሕ ኣለኒ ወዘተ ዝብሉ ሕቶታት ምስ ነፍሰይ ከም ዝዘራረቡ ገይረዮም በዚ ምኽንያት ድማ ክነፍዕ ከም ዘለኒ ፈቲነ ኣነ ብድኽነት እንትዓቤ መጻኢ ህይወተይ ድማ ከምኡ ክኸውን የብሉን ዝብል እምነት ኣሕደርኩ እዚ ግና ብዘይግቡእ ስለ ዝተጠቐምክዎ ጸገም ረኺበ ፎኺስዋ ክትዕልለኒ ከም ዘይጸንሐት ሓንደበት ብኽልተ ምዕጉርታ ንብዓት ጸረር ክብላ ተዓዘብክዋ ብዘይግቡእ ክትብልኒ ኸለኺ ከመይ ማለት ምዃኑ እንተተረድአኒ ደስ መበለኒ ኢለያ መንታን ተዝናንያ ክተዋግዐኒ ጊዜ ሂበ ከስሕላ ፈተንኩ ከምቲ ኣቐዲመ ዘዕለልኩኺ ኣቦይ ጻዕራምን ንገዛይ ባህሊን ነይሩ ኣነ ናብ ሳዋ ምስከርኩ እቲ ብሓይሊ ዘንቀሳቐሶ ዝነበረ ኣካሉ እጋን ስለ ዘሰነፎ ኣላሽሉ ዓዱ ውዕል ኮይኑ ኣደይ ድማ ስራሕ ኣይነበራን እታ ምንዓስ ሓፍተይ ኣብ ርእሲ ትምህርታ ኣሳሲት ናይ ሓደ ካፌ ኮይና እናሰርሐት እያ ስድራ ተኣሊ ነይራ ከምዚ እናገበርና ከለናዩ ኣቦይ መርዓኽን ከይረኣኹ ከይወስደኒ ፈጣሪ እናበለ ዝህውኸዝና ዝነበረ ኣብቲ መጀመርታ እንኳን ነዚ ዘረባ ከም ቁም ነገር ይወስዶ እንተዘይነበርኩ ምስ ግዜ ግና ንዓይ እውን ከም ዝምልከተኒ ስለ ዝፈለጥኩ ኣብ መስርሒ ህይወት ደቂ ሰባት ዘይተርፍ ምዃኑ ስለ ዝኣመንኩ ብዛዕባ እዚ ክሓስብ ጀሚረ
نتا بقدمي أخوينا جز أزوق عالتاصحي ناب دحري قطري كتقليلا سلازدليت كوف مبالي أنا معري علالا قارزت قصل بالي بالكوا بسمعي تزنتو اللي بمنبرا علالا من تانكي يكوالفني قلت فيلا كتقصل اللي دلخو أبقعزو من قدي هيوتنا ستفلالي تساقمات كقاتمونا نبريو أزي كم زلقوا زأمن انتخونكو نعي سقات أمانيقن فوليو دراماتيكاوي زخونة فولي فتزامة تاريكي كابزيز جمر حنا نقبلت كمي زبالت تساقم ديقات موكي تبع إلى من تانك تواقعني التبيلة تزاربكوا بسانكي عيني مكفاحي أبتساقم وديغة سلا زي برهلي مقرامي كي حباخو أرأخوا اتفزعنا نزي مسل أبتناي منقست سراح مس بركت سبالو سباتيخا تراخب كموتزيتوخا مس حدا أو كال أي درجة زمهر زر إزكي زبحال ممهر يلاليلكي زر إزكي ود 34 عمت من إساي كوينو من إساي ون كتبلو يشكركايو مخنياتو أكايدو تصفوف أزراربو قم نجر سلوويو لعل عبيتيو مستسب مستلالنا بتدقاقامي أبستفلالي بوتا شاهي كنستن إين ميهن كنبهاهلن جميرنا أما ودعتا كلتينا بحبر أفقر ودقنا إزي كبلاكي زر إزكي كل جحري مرعانا كخونا اللو زبل دبام سبيو مكبار زملؤو فقري الناس تماقرنا دما أستاد كلت عامتات تقعيسنا كلتينا مس سدرا بيتنا تلالينا سدرانا مرعانا كرئيو تحويخم زر إزكي بعقمو نسدرؤو زقالو كوان تخونا نسدرايون مرة يزحقزوم نيرو أزيو تعراميو قطري أبناي منقست بيت تمرتي كمهرو إلو ناي مشت أبقزا توساخي تمرتي نتمهارون ممهريو نابرؤو زمرح بحدزيرو حدا كابتون بأبنات زتقاسو ممهرانيو انتبالكو مجنان أي خوننن ولدي أبلبوم آتيو بطعم ينفتيومو كالتفا حدار كقبريوم زلمنونو نيرو نسوون حجس حدارنا نقبر ولا عقمي نفسنا مرعى نقبر إنا بلايو زمخرني أنا دما كخسرو سلا زيدل زنبركو حراينا بالكو يدناقيو أب علم اتزيو سنسابيو داقي زبل زينا أمنات كما عبل زتقدركو كابز استلا عليو سلامنتاي نزنا حبلو نيرا اندعي أب حجي باتحا كريئو خلوخوخا نبعاتا كماي إناو حازة تنخنخت هندبت مبكايا نعيون عسن بدني عبيدة ناب نورك ملسا تتأقمكو دحان مورال جيرة كعللكي فتقاري لبام سب فتقيرو اللي انكلو نبر اللي كبر اللي زبل تعرام سب انكلني بعلي عبتاكي لعاتي بخلو مولو النابلكيو دقا كمين عبتاكي لا تشمينكي كربلني حتى تقوى كم تيزبالكوخي سرحنا مس بزحات سبيو زرخب أبقو دما مس حدا سب يلاليلكي بعل ماكينا كوتا سحابتاميو نعي داديو تقاقي موكم ملالس مس جمرة تلالينا أبقى أمروي دما حد حما حساب كتل بلاني كاب مسر أزجي دخنت نزحافتا مودي بمتشوت زبل حما حساب أنتي صبوق مسرعيا حبتي دليل أمري أمزازينو يحسبي نبرا داويت قالت إفويو عوشت أعتيو نزر أزجي مس وحج نوعاتو قديفة مس داويت خقوعز جميرة
ካብ ስድራይ ጀሚሩ ዓገብ ዘይበለኒ ነበረ ኣነግና ብኸመይ ምስ ስድራና ንህብትን ጥራሕ እዩ ነይሩ ሓሳበይ ማዕድኦም ነፂገ ምስ ዳዊት ጸኒደ ሰብ ዘይረኽቡ ድማ ረኺበ ደጊማ ናብ ንብዓት ተመለሰት ህድ እሞ በሊ ቀልጢፋ ክትሓድአለ እሞ ነተሻቓላይ ኮይኑ ዝተቐልቀለ ዛንታኣ ክሰምዕ ተሃንጠኹ ዳዊት ንፉዕ ተዋሳኣ እዩ ማዕለያ ዘይብሉ መጽባዓታት እናኣተዎ ልበይ ጥፊኡለይ ተዛዊረዮ ዘይፈልጥ ቦታታት ብመኪና ተዛዊረዮ ዓለም ዝጨበጥ ክዋ ኮይኑ ተሰሚዕኒ ዓለመይ ግን ከይፈለጥኩ ተገልቢጣትኒ ዋይ ኣነ ርእሳ ድኒና ኣስተማሰለት ኣጆ ኽባ ሞራል ክትገብር ፈተንኩ ኣሚነዮ ኣሚነ ድማ ክብረይ ኣረኪበዮ ስዒቡ ጥንስ መፅዩ ድሕርዚ ዳዊት እንተበልኩ ዳዊት ተመስግር ኮይኑ ነገሩ ኣነ ኻልእ ይጽበ ነገራት ከዓ በኣንጻሩ ክሓርስ ምስ ቀረብኩ ናብ ዳዊት ገዛ ኸይደ ዘገርም ዛንታድ ከዓ ሰሚዐ እታ መኪና ናቱ ዘይኮነት ካብ ዓርኩዩ ዝልምና ነይሩ እንታይ ናብ መኪና ድሂበን ኣእሙሮይ ግና ኣይሓሰበን ኣብ ሕማቕ ወዲቓ እቲ ወዲ ዋላ ሓንቲ ዘይብሉ ኮይኑ ጸኒሑ ኩሉ ነገሩ ተዋስኦ እዩ ነይሩ ኣብ ልዕለይ ተዋሲኡ ድማ ተዓዊቱ እድለይ ሰይሩ ናብ ካሊኡ ኸይዱ እንታይ ናብ መዘዘ እቲናኒ ሰብ ብሃብቱ ዘይኮነ ብኽብሪ ከም ዝምዘን ተማሂረ ዳዊት ሰብ ብሃብቱ ዘይኮነ ብልቦንኡ ከም ዝምዘን ምስ መከሩኡ ኣብሪሁለይ እድለይ ተበላሽዩ ድኻታት ስድራይ ኣብ ክንዲ ሓገስ ተወሳኺ ሰኽሚ ሒዘሎም መጺአ ኣስፊሐይ ሓሰብኩን ወዲቓ ድማ ከማይ ሓብቲ ርእን ዝጋገያ ከም ዘለዋ ኣሚነየ ድማ ነቲ ሩፍታ ህይወተይ ዝዘረገ እድለይ ዝፀወይክ ዘለኹ እዚ ይመስል እቲ ናብ ውድቀት ዘምርሐኒ ዛንታ ልዕሊ እዚ ምቕጻል ሲዒና ብንብዓት ተሓጸበት